እዙይ ድምጽ ራዲዮ ኤረናይ على ዜና قنصل ሚኒስትራት ሱዳን ፈለማ እዋኑ ናይ 2020 ዓመተ ምህረት ሃገራዊ ባጀት አጽዲቁ እቲ ቆንስል ሚኒስትራት ብዓርቢ 27 ታሕሳስ ንልዕሊ 7 ሰዓታት አኼባ ድሕሪ ምክያድ ኣብ ዘውፅኦ መግለጺ ካብ ኣብ ነዳዲ ዝግበር ድጎማ ጀሚሩ ክሳብ ሕክምናዊ አገልግሎታት ዝዝርጋሕ ሰፊሕ ፊስካላዊ ባጀት ከም ዘጽደቀ ሚኒስትር ፋይናንስ ኢብራሂም አልበዳዊ ፍሊጡ ንሱ መግለጺኡ ንጹር መጠን ገንዘብ ዳይ ግለጽ እምበር ኣብ ጽላታት ጥዕናን ትምህርትን ዝያዳ ወፍሪ ከም ዝካየድ ኣብ ልዕሊ ተማሃሮ ዝነበረ ጽዕነት ክፍሊት ስማዊ ከም ዝኸውን ኣብ ቤት ትምህርታት ዝቐርብ መግቢ ክዓዘዝ ዝብል ከም ዝርከቦ ፍሊጡ بمسارتي نغلة 2020 تأميم زلو باجت دموز سراحتنيات منقسون ب100 مئتاويت كم زوسخ تقليتو كم ذكر 23 تحساس هاقراوي مع كن جنزب منقس السودان مسارتاوي قطواوي متعرين تزيجيرو إذا هاجر أب كبير كالولا وقتاتو مغانات انكيغيو منقس السودان نفس وكف سدرابيت شحن 500 باوند ورحاوي كعدل مدباوت إلا بزي نفتنا زي جمر بروجكت 900 شح سدرابيتات تقمتي قناين أبزي بروجكت 300 شح مهارو ينفرسون بقطتا نامناي بانك حسابهم زاتو متأنجنزب تسلي علم الله منيستر زينات هاجر فيصل محمد صالح تي نفاينانساو باجت بزملكز سخايد آخبا ناي مجمريات مكرو أبوليتيكا سودان بمنبارون قلوصنت بزملو كتعكم سخايدونا ملكيثو أم علاو سرعة البشر زلعلة راسة صوته حيلين ناس نسلوتن كمون سلفي كونغرس سودان نتأمامه أقدمهم كمزنة أقوى يذكر أب سومال كثما مغادشو بالسخايدة ناي بومبا متكعتي بوحدو 9 سبات تغتيلام أبتي بعلة 28 تحساسا مكينا بزست صوت بومب بالسخايدة متكعتي زوزعو قدات تمهارو منبارم بوليس تختم حبيرو እትመት ቃዕቲ ዝተኻየደሉ ሰዓታት ተማሃሮ ዝፍደሱሉን ሰራሕተኛታት ካብ ስራሕ ዝወጽሉን ግዜ ብምንባሩ ኣዝዩ ጽዑቕ ምንቅስቓስ ህዝቢ ነይሩ ክብል ፖሊስ ከተማ ብተወሳኺ ሓቢሩ ፕሬዚደንት መሐመድ ዓብዱላይ ፋርማጆ ንህዝቢ ኣብ ዝሃቦ ቃል እቲ መጥቃዕቲ ንህዝቢ ሶማል ንምርዓት ተባሂሉ ብኣሸባብ ከም ዝተኻየደ ገሊጹ ቀንዲ ዒላማ ናይቲ መጥቃዕቲ ኣብ ውሽጢ ከተማ ዝተኣልመ ከም ዝነበረ ዝሓበረ ኣዛዝ ፖሊስ ጀነራል ዓብዲ ሓሰን ሒጃር ኣብ መፈተሺ ነቑጣ ዝነበሩ ሓለዋ ነታ ቦምብ ዝተፃወዳ መኪና ክሕልፍዋ ስለ ዘይከኣሉ ኣብቲ መፈተሺ ብሎኮን ከላ ከም ሰፈንጀር ሓቢሩ ኣብቲ መጥቃዕቲ ሓያሎ ተምሃሮ ዩኒቨርሲቲ ክሞቱ እንከለዉ ብውሕዱ 125 ሰባት እውን ብፎኪስን ከቢድን ከም ዝቆሰሉ ሆስፒታላት ከተማ ኣፍሊጠን ጉጅላ الشباب ናይ ሶማል ካብ ዝሓለፈ ሒደት ዓመታት ጀሚሩ ዝተራቐቐ ዝጻወድ ቦምባታት ባዕሉ ናይ ምፍራይ ዓቕሚ ኣጥርዩ ከም ዘሎ ተቆጻጻሪ ጉጅላ ውድብ ሕብራት ሃገራት ምፍላጡ ይዝከር ሓላፊት በዓል መዚ ኤሌክትሪክ ዝነበረት ኢንጂነር ኣዘይባ ኣስናቀ ትርከቦም ላዕሎት ሓለፍቲ ኢትዮጵያ ብብልሽውናን ምጥፍፋን ተኸሲሶም ንሳ ምስ ኮሎኔል ሙሉ ወልደ ገብርኤል ዝርከቦም ካልኦት ከባቢ 50 ላዕሎት ሓለፍትን ጥራ ሰራሕተኛታትን ዝተኸሰሱሉ ጉዳይ ልዕሊ 2.5 ቢልዮን ብር ብምጥፍፋ ምዃኑ ካብቲ ሃገር ዝሰፈነው ዜና ኣመልኪቱ ኢትዮጵያ ንተሃንጾ ዘላ መመንጨዊ ሃይድሮኤሌክትሪክ ምእለይ ውሕጅ ተባሂሉ ንኽጸሪ ዝተኣመመ ጫካ 31 ሚታዊ ጥራይ ተፈጺሙ እንከለዩ ልዕሊ ፍርቂ ናይቲ ሙሉ ባጀት ገንዘብ ትወድዩ مسد كالك سرحة كونترات وسدا ناشتو ናይ ውልቅ ትካላት ውን ንጹር መስርሕ ዘይተኸተለ ሕርያስ ስለዝተኻየደለን ሓደ ካብቲ ንኢንጂነር ኣዜብን መሳርሕታን ቀሪቡሎም ዘሎ ክስታት እዩ ኣብ ወርሒ ነሓሰ ናይዚ ንዛዝሞ ዘለና ዓመት መንግስቲ ኢትዮጵያ ንኩሎም ሓለፍቲ በዓል መዚ ኤሌክትሪክ ካብ ስርሖም ደው ከም ዘበሎም ይፍለጥ ክቡራት ሰማዕትና ዜና ብዚ ተፈጺሙሎ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ